Marketing is easy. Well, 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 well. ሰላም ሰላም፣ ከመይ ትኾኑ? ከመይ ቀኒኹም? So, I don't know፣ ድምፂ ዝስማዕ ተልዩ፣ ያ፣ ድምፂ እንድሕር ዝስማዕ ተልዩ፣ ፅቡቕ ዝስማዓኩም ተልዩ፣ ምናልባት ናይ ውሽጢ ባክግራውንድ ዘይሃልይዎ ገለ፣ ፅቡቕ እንድሕር ዝስማዕ ተልዩ፣ ንፁር ተኾይኑ፣ ኣብ ኮመንት ኢንፎርሜሽን ክትቡን ትኽእሉ ኢኹም። ስማዕ ኣሎ ኢልኩም ክትቡን ትኽእሉ ኢኹም። ኣይን ክሳብ ሽዑ ካበይ ናይ ሃገር ኢኹም ትከታተሉ ዘለኹም? ኣብ ኮመንት ዘለኹም ሃገር ፀሓፉ ኢኹም ማለት እዩ። Let's make it clear. Yeah. Internationally ብዙሓት ተኸታተልቲ ዝረክብ ዘሎ ላይፍ ናይ ትሬዲንግ ኮሚኒቲ ማለት እዩ። So እስኪ ካበይ ሃገር ኢኹም ትከታተሉ ዘለኹም? ኣብ ኮመንት ፀሓፉ ኢኹም ማለት እዩ። Okay, so ሰላም ጥዕና ሃበለይ፣ ከመይ ቀኒኹም? ሰላም ክትህሉ በዓል ሙሉእ ተስፋ እየ። ነዞም ኣብ ላይፍ ዘለኹ፣ so ምዉቕ ሰላምታ ተቐበሉ ኢኹም ማለት እዩ። ነዚ ቪድዮ ኣብ ዩቲዩብ ምስ ተፃዓነ ትከታተልዎ ኸዓ፣ ያ፣ ሰላም ክትህሉ ተስፋ ኣለኒ ማለት እዩ። I don't know፣ ሕጂ ላይፍ ብሓደ ክሳብ ዘየለና። ያ፣ ጀስት ቅድሚ ናይ ሎሚ መደብና ምጅማርና ክልተ ኢንፎርሜሽን ከመሓላልፈልኩም እየ። እቲ መጀመርያ ኣብዚ ላይፍ ዝህበኩም ኢንፎርሜሽን፣ ዝኾነ ይኹን ኢንፎርሜሽን ወይ ሓበሬታ ማለት እዩ፣ it is only for educational purpose. It's not financial advice. You should know that. ዝኾነ ፋይናንሻል ኣድቫይስ ኣይኮነን፣ ወይ ከዓ ዝኾነ ምኽሪ ኣይኮነን ማለት እዩ። It is just ንስኻትኩም ከም ኮንፊርሜሽን ክትጥቀምሉ and ንትምህርቲ ዝዓለመ ዓይነት መደብ ምዃኑ ጥራይ ከዘኻኽረኩም ፈቱ ማለት እዩ። And ብምቕጻል፣ I don't know፣ ምናልባት ኣብ ቋንቋ እንድሕር ደኣ ተዘይተረዳዲእና፣ ስፔሻሊ ኣነ ብዛዕባ ትሬዲንግ፣ ብዛዕባ ፋይናንሻል ማርኬት ከጽንዕ ከለኹ፣ ብትኽክል ብትግርኛ በቲ ናይ ኣደይ ቋንቋ ስለ ዘየጽናዕክዎ፣ ናይ ቋንቋ ጸገማት ኣጋጢሙ ሓደ ሓደ ግዜ። So just ኣጸባብቕ ኣቢልኩም ስምዕዎ፣ ወይ ኣብ ኮመንት ሕቶ ክትሓቱኒ ትኽእሉ ኢኹም፣ ክምልሰልኩም እኽእል እየ። So ስለ ምክትታልኩም እንዳመስገንኩ፣ ሎሚ ናብ መደብና ከሕልፈኩም እየ። እዚ ካብ ቶቶ ትሬድስ ወትሩ ቀዳም ብናትኩም ጎስጓስን ፍቕርን ስፖንሰር ተገይሩ ዝቐርበልኩም መደብ ናይ ዊክሊ ኣውትሉክ ከምኡ እውን ናይ ጊቭ ኣወይ መደብ እዩ ማለት እዩ። So ደጊመ እንኳዕ ደሓን መጻኹም። ስለ ምክትታልኩም እንዳመስገንኩ ክሳብ መወዳእታ እዚ ላይፍ ተኸታተልዎ ኢኹም፣ ምኽንያቱ ጊቭ ኣወይ ከይሓልፈኩም። ልዕሊ ጊቭ ኣወይ ኣነ ዋጋ ዝህቦ ነገር ተሊኻ ብዙሕ ትምህርቲ ስለ ነልዕል ማለት እዩ። It's priceless፣ ዋጋ ኣልቦ ስለ ዝኾነ ማለት እዩ። So ናብ ትሬዲንግ ቪው ክወስደኩም እየ። ባት ቅድሚኡ፣ ያ፣ ካበይ ሃገር ትከታተሉ ኣለኹም? እስኪ ክርኢ። ካብ ግብፂ፣ ኢትዮጵያ፣ ኔዘርላንድ፣ ካብ ትግራይ መቐለ፣ ካምፓላ፣ ኢትዮጵያ፣ ላስ ቬጋስ፣ ዋው፣ ካብ ሳውት ሱዳን። I told you guys፣ ድሕሪ ዝተወሰነ ግዜ ኢንተርናሽናል ብራንድ ክናንፅ ኢና ማለት እዩ። ዋው። ሶ ዴንማርክ። ኦኬ፣ ናብ ትሬዲንግ ቪው ክወስደኩም እየ። ሶ ንኩልኻትኩም ደጊመ ሰላም። ኦኬ፣ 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 ኦኬ። ትሬዲንግ ኣዝዩ ኣሰልቻዊ ዓይነት፣ ክትመሃሮ ከለኻ ኣሰልቻዊ እዩ። ገንዘብ ክትሰርሓሉ ከለኻ እዩ ሞር ኢነርጀቲክ ዝገብረካ ማለት እዩ፣ ሞቲቬትድ ዝገብረካ ማለት እዩ። ሶ ጀስት ማይ መሳሊ ወይ ቡና መሳሊ ዝኾነ ነገር ሒዝኩም ኣብ ከባቢኹም ተተኸታቲልኩም ተመራፂ እዩ። ኣብ ናትኩም ቦታ ኮይነ ክሪኦ ከለኹ ካብ ናተይ ተመክሮ ብጣዕሚ እዩ ደሰልቹ ማለት እዩ። ልዕሊ ኩሉ ትምህርቲ ካብ ዝተምሃርክዎ ብዙሕ ስኪል ኣፅኒዐ ኣለኹ። ናይ ትሬዲንግ ኣሰልቻዊ እዩ። ባት እንድሕር ደኣ ሪላክስ ኮንካ ተኸታቲልካዮ ኣዝዩ ውፅኢታዊ እዩ ማለት እዩ። ኣብ ዝሓለፈ ቀዳም ማለት እዩ፣ ዲስከስ ጌርና ነርና ብዛዕባ ዊክሊ ኣውትሉክ ማለት እዩ። ያ፣ ላይክ መብዛሕትኡ እንታይ ዝበሃል ኣይነበረን ከምቲ ዝድለ ይከደን ማለት እዩ። ዳትስ ዋይ ኣብ ዝሓለፈ ሰሙን ኣብቲ ናትና ቴሌግራም ኣትኹም ተሪኢኹሞ ዝኾነ ትሬድ ኣይወሰድኩም። ኣብዚ ሰሙን እዚ ካብ ዝሓለፈ ሶኒ ክሳብ ሎሚ ማለት እዩ ዝኾነ ትሬድ ኣይወሰድኩን። እንታይ እቲ ምኽንያት እንድሕር ደኣ ተልኩምኒ፣ ሓደ፣ ማርኬት ዊክሊ ኣውትሉክ ምስ ኣውፃኻ፣ ሕጂ ሰሙናዊ ዊክሊ ኣውትሉክ ተውፅእ ኣለኻ። እንታይ ማለት እዩ እንድሕር ደኣ ተልኩምኒ፣ ኣብዚ ሰሙን እዚ መብዛሕትኡ ናተይ ትሬድ ማለት እዩ፣ ወይ ከዓ ኣነ ዝወስዶ ትሬድ ወይ ቡልሽ ክኸውን እዩ፣ ኣብዚ ክፅሕፈልኩም እየ፣ ወይ ቡልሽ ክኸውን እዩ፣ ቢሪሽ ክኸውን እዩ፣ ወይ ከዓ ኮንሶሊዴት እውን ክኸውን ይኽእል እዩ። Which is ኮንሶሊዴት ክኸውን ከሎ ኖ ትሬድ ማለት እዩ። ኦኬ፣ ሕጂ ዊክሊ ኣውትሉክ ናትካ እንድሕር ደኣ ዊክሊ ኣውትሉክ ናትና ማርኬት ቡሊሽ ክኸውን እዩ ኢልና እንድሕር ደኣ ተሓሲብና፣ which is I don't know እንድሕር ደኣ ዝረኣየኩም ሃልዩ ኣብዚ ዙም ገይረ ቁሩብ ከርእየኩም እየ። እቲ ስነ ሓሳብ ክርዳእኩም እታን ከም ትሬደራት እንድሕር ደኣ እቲ ዊክሊ ኣውትሉክ ናትና ማርኬት ቡሊሽ ክኸውን ኢልና ተሓሲብና፣ መብዛሕትኡ ናትና ትሬድ ቡሊሽ እዩ ዝኸውን፣ which is ባይ ኢና ንገብር ማለት እዩ። እንድሕር ደኣ ማርኬት ቢሪሽ ክኸውን ኢልና ተሓሲብና ከዓ ብተቃራኒ ማለት እዩ ሴል ኢና ንገብር፣ which is መብዛሕትኡ ትሬድ ንወስዶ ንሕና ናብ ሴል ገፁ ዝዛዘመ ወይ ከዓ ዝበዝሐ እዩ ዝኸውን ማለት እዩ። እንድሕር ደኣ ማርኬት ኣንፎርቹኔትሊ ሕማቕ ሰሙን ኮይኑ ኮንሶሊዴት ጥራይ ተገይሩ፣ which is ላዕሊ ታሕቲ እንዳበለ እንድሕር ደኣ ተሸጊርኩም ከዓ እንታይ ማለት እዩ? ትሬድ ኣይንገብር ኢና ከም ስማርት ማኒ። ምክንያቱ እንድሕር ደኣ it's ኣባኻ እዩ ዲፐንድ ዝገብር። ንስኻ ካብተን ዝብልዓ ላሕሚ ዲኻ ክትኸውን፣ which is ከፍቲ ዲኻ ክትከውን፣ ወይስ ምስቶም በልዕቲ እንስሳ፣ ምስቶም በልዕቲ ኣናብስ ኢኻ ክትከውን ኣባኻ እዩ ዝምርኮስ ማለት እዩ፣ ወይ ከዓ ኣብቶም ትሬደራት ኣባኻትኩም እዩ ዝምርኮስ ማለት እዩ። ሶ እንድሕር ደኣ ኮንሶሊዴት ተኮይኑ እንታይ ማለት እዩ? ስማርት ማኒ ኦር ማርኬት ሜከር፣ ላይክ ዝበልዕዋ ላም ወይ ከዓ ዝበልዕዋ ጣዕዋ ደልዮም ኣለዉ ማለት እዩ። Which is እቶም ትሬደራት፣ እቶም ሪቴል ትሬደርስ እዮም ማለት እዩ። ስለዚ እዚ ተኮይኑ ትሬድ ዘይምግባር ተመራፂ። ቡሊሽ እንድሕር ደኣ ተኮይኑ ባይ ኢኻ ትገብር ንብል ኣለና። ባት ሕጂ ነዚኣቶም ኩላቶም ቅርፂ ዝህቦም ግን እንታይ ዝበሃል ኣለና መሲልኩም? ኣብዚ ዊክሊ፣ ኦኬ፣ ሂር እዚ ኣብዚ ዘሎ ናትና ዊክሊ እዚ ነውፅኦ ዘለና እዩ። ኦኬ፣ ዊክሊ ኣውትሉክ እዩ። እቲ ሰሙናዊ ርእዮት ናትካ ወይ ከዓ ሰሙናዊ ናትካ ታርጌታት እዩ ማለት እዩ። ነዚ ኩሉ ህይወት ዝህበልና ግን ካልእ ኣሎ። እንታይ እዩ ንሱ ከዓ? ኮንፊርሜሽን ኣለና። ኮንፊርሜሽን ዝበሃል ኣለና። ሕጂ እንታይ እዩ እዚ ኮንፊርሜሽን ንብሎ ዘለና? እቲ ማርኬት ገሚትናዮ ኣለና። ምግማት፣ ማርኬት ምግማት ዳት ማች ዓቢ ነገር ኣይኮነን። ማርኬት ንላዕሊ ክወፅእ፣ ንታሕቲ ክወፅእ ወይ ንግማስ ክኸይድ ኢልካ ምግማት ማለት እዩ። ዳት ማች ዓቢ ነገር ኣይኮነ ማለት ክትግምቶ ትኽእል ኢኻ። ዋይ? ቢኮዝ ማርኬት ወይ ንላዕሊ እዩ ዝኸይድ ወይ ንታሕቲ እዩ ዝኸይድ ማለት እዩ። ሕጂ ኣብቲ ንስኻ ደሊኻዮ ዘለኻ ቦታ ምስ መጸ፣ ኣብቲ ንስኻ ክገዝኣሉ እየ ወይ ክሸጠሉ እየ ኢልካዮ ዘለኻ ቦታ ምስ መጸ፣ ኮንፊርሜሽን የድልየካ። ሕጂ ኮንፊርሜሽን እንታይ ማለት እዩ? ተወሳኺ፣ ማርኬት እንታይ ኢለኩም ነይረ ኣብ ዝሓለፈ? What is art? ኣብ ትሬዲንግ ጥበብ እንታይ እዩ እንድሕር ዳኣ ተኢልና፣ እቲ ጥበብ ዝበሃል ኣብ ትሬዲንግ ማርኬት ምግማት ኣይኮነን። ፕሮፌሽናሊ ክትሪኦ ከለና ማለት እዩ። ምናልባት ሓደሽቲ ትሬደራት እንድሕር ደኣ ተሓቲትኩም፣ ያ ማርኬት ተረኺብካዮ፣ that's it, it's not። ኣብ ትሬዲንግ፣ look፣ እቲ ኣርት ዝበሃል ወይ ከዓ እቲ ድድለ ጥበብ ማለት እንታይ ማለት እዩ? ናትካ ስቶፕ ሎስ ማርኬት ከይሃረመልካ፣ which is ስቶፕ ሎስ ናትካ ከይሃረመ ናብቲ ንስኻ ደሊኻዮ ዘለኻ ማእዝን ገጹ ንክኸይድ እዩ። That's art። ኣብ ትሬዲንግ እቲ ጥበብ ዝበሃል ንሱ እዩ ማለት እዩ። ሕጂ እንድሕር ዳ ናትካ ስቶፕ ሎስ ሃሪምልካ ኣብዚ፣ ስቶፕ ሎስ ምስ ሃረመ ንላዕሊ ተኾይኑ ናይ ማርኬት ጸገም ኣይኮነን፣ ናትካ ጸገም። ዝያዳ ኮንፊርሜሽን የድልየካ ኣሎ ማለት እዩ። ዝያዳ ኣብቲ ማርኬት ጠሊቅካ ምጽናዕቲ የድልየካ ኣሎ ማለት እዩ። That's why ኢና እቲ ጥበብ ዘድሊ ዝብለኩም ዘሎ። ሕጂ ኣብ ዝሓለፈ ሰሙን ኣነ ድኾነ ኮንፊርሜሽን ማርኬት ኣይሃበንን፣ which is ተወሳኺ ኢንፎርሜሽን። ማርኬት ናብ ናተይ ስቶፕ ሎስ ከይሃረመ ናብቲ ኣነ ዝደለየ ዘለኹ ማእዝን ክኸደሉ ዝኽእል ተወሳኺ ሓበሬታ ክህበኒ ይከኣልን። እዚ ተወሳኺ ሓበሬታ ሕጂ ኣብዚ ዊክሊ፣ ኣብዚ ናይ ቀዳም ኣናላይስ ናትና ክበኩም ኣይክእልን። ድሕር ደኣ ኣብዚ ላይፍ ዝኾነ ተጋጢሙ፣ ኢንፎርሜሽን ሃቡኒ ኢኹም። I don't know፣ ብቴሌግራም ኦር ወይ ኣብ ኮመንት ክትጽሕፉለይ ትኽእሉ ኢኹም። ኦኬ? ሶ፣ ሕጂ እዚ ኮንፊርሜሽን ኣብቲ ቻርት እንዳረኣኻዮ ከለኻ እዩ ዘጋጥም። ኣብቲ ቻርት ምስ ረኣኻ እዩ ዘጋጥም፣ ወይ ከዓ ኣብቲ ላይፍ ኣብ ትከታተሉሉ ኢኻ ክትረኽቦ ትኽእል። እዚ ኮንፊርሜሽን ወዘን። ዊክሊ ኣውትሉክ ግን ማርኬት ናበይ ማእዝን ናቱ፣ እቲ ኣዝማምያ ወይ መብዛሕትኡ ኣድህቦ ናቱ ፍሰት ናይቲ ማርኬት ናበይ ገጹ ይኸውን ኣብ ዝመጽእ ዘሎ ሰሙን ኢና ንርኢ ዘለና ማለት እዩ። ሕጂ ኣብ ዝሓለፈ ሰሙን ዝኾነ ኮንፊርሜሽን ኣይሃበንን። At the same time ኣብዚ ናይ 2026 ናይ ሜንቶርሺፕ ፕሮግራማት እውን እንዳሉ ስለ ዘለኹ እቲ ናተይ ኮንፊርሜሽን ተዘይረኺበ ኣይኣቱን እየን ዝብል መርገጺታት ስለ ዝሓዝኩ ትሬድ ኣይገበርኩን። ሶ እንታይ ክብለኩም ኢለ፣ ዝኾነ ኣብዚ ኣትየ ነይረ፣ ኣብዚ ኣትየ ነይረ ክብለኩም ነይረ ማለት እዩ። ባት ሎሚ ቸክ ገይረ ነይረ ኩሉ ኣብ ዝሓለፈ ዝሰራሕናዮ፣ ዋላ እኳ ናብቲ ንሕና ደሊናዮ ንኣብነት DXY እንድሕር ደኣ ተኸይድና ሲ ናብ ዴይሊ ክንከይድ ኢና። ኦኬ። ኣብ DXY ኣብ ዝሓለፈ እንታይ ኢና ኢልና ነርና? ማርኬት ሊኩዊዲቲ፣ which is external liquidity ወሲድልና ኣሎ። ሶ እንታይ ክገብር ኢልና ነርና? ንድሕሪት ሪቨርስ ክገብር እዩ። ሪቨርስ ክገብር እዩ። ደን ነዚ ኣብዚ ዘሎ ፌር ቫልዩ ጋፕ ፊል ምስ ገበረ፣ which is ምስ መልአ ማለት እዩ፣ ንላዕሊ ክምለሰልና እዩ ዝብል ግምታት እዩ ነይሩና። ሕጂ እንድሕር እቲ ስእሊ ተሪኢኹሞ ግን ከምኡ ይኮነን ዘሎ። ነቲ ናትና ፌር ቫልዩ ጋፕ ዋላ እኮ ተመሊሱ ተተንከፎ፣ ግን ሪስፔክት ገይርዎ ንላዕሊ ይወፀን ማለት እዩ። ሕጂ we gonna talk about that today ማለት እዩ። ሎሚ ክንዘራረብ ኢና ኣብኡ ተኪርና ማለት እዩ። ቡን። ኦኬ። Yeah, guys፣ ብዛዕባ ጊቭኣወይ እንታይ ዝበሃል ክበኩም እየ። ርእሱ ዝኸኣለ ኮድ ስለ ዝበኩም፣ ጀስት ኣብ ትምህርቲ ጥራይ ፎከስ ግበሩ ማለት እዩ። ኦኬ። ሶ፣ ሎሚ ንኔክስት ዊክ፣ which is ንዝመጽእ ዘሎ ሰሙን፣ ዊክሊ ኣውትሉክ ክንሰርሕ ኢና። ኣብ DXY ዝተወሰነ ግዜ ክንወስድ ኢና። Euro USD፣ US 100፣ gold፣ BTC, which is ቢትኮይን ኣናላይዝ ዝሰርሓልኩም ክኸውን እዩ ማለት እዩ። ኦረዲ ኣናላይዝ ሰሪሐ ዘቐመጥክዎ ኣሎ፣ ጥራይ ሼር ዝገብረኩም ክኸውን እዩ ማለት እዩ። ብፍሉይ እንድሕር ደኣ ክሰርሓልኩም ትደልይዎ ፔር ተልዩ ኣብ ኮመንት ክትገድፍዎ ትኽእሉ ኢኹም ማለት እዩ። ኣብዚ ላይቭ እንታይ ድበሃል ክንገብሮ ኢና፣ ኢንፎርሜሽን ክንገድፍ ኢና ማለት እዩ። ኦኬ፣ ኣብ DXY ኣብ ዝሓለፈ እንታይ ኢና ንርኢ ዘለና እንድሕር ደኣ ተልኩም፣ ንሕጂ ማርኬት ከምዚ ጌርና ተሪእናዮ፣ ላይክ ንላዕሊ እዩ፣ ኣፕ ትረንድ እዩ ነይሩ ኢልና ተዛሪብና ነርና። Which is ካብዚ ታሕቲ እዚ ኤክስተርናል ሊኩዊዲቲ ምስ ወሰደ ክሳብ ኣብዚ ዘሎ ኣፕ ትረንድ እዩ ዘሎ፣ እቲ ማርኬት ንላዕሊ ገፁ እዩ ዝወፅእ ዘሎ ማለት እዩ። ሶ ሕጂ እዚ ኣፕ ትረንድ እዚ ድሕሪ እዚ ናይ መወዳእታ ሃየር ሃይ ምፍጣሩ ፌል ዝገበረሉ ምኽንያታት ኣሎ። ሶ ኣብኡ ኣተኪርና ክንርኢ ኢና ማለት እዩ። ገለ ካብኣቶም ኤክስተርናል ሊኩዊዲቲ ምውሳድ እዩ። ኣብዚ ከም ትሪእዎ ዘለኹም ሊኩዊዲቲ ወሲዱ እዩ። ሰሙናዊ ወላ እኮ ሎንግ ተርም ቡሊሽ ናይ ምዃን ተኽእሎታት ይሃልዎ፣ which is ኣብዚ ሕጂ እዋን ክንፈልጦ ይንኽእል ኢና። ግን ወላ እኮ ቡሊሽ ይሃልዎ፣ ቴክኒካሊ እንታይ ከጋጥም ይኽእል፣ ፋንዳሜንታሊ እንታይ ከጋጥም ይኽእል ክሳብ ዘይፈለጥና ቡሊሽ እዩ ኣይንብል ኢና። ግን ዋላ እቲ ተኽእሎታት ይሃሉ፣ ንዝመፅእ ዘሎ ሰሙን ጥራይ ፎከስ ንግበር። ኦኬ፣ ሶ እንታይ እዩ ገይሩ ዘሎ ማርኬት ኣብዚ? ኣብ ዝሓለፈ ማርኬት ኣብዚ እዩ ነይሩ። ኣፕ ትረንድ እዩ ነይሩ ማርኬት፣ ንላዕሊ እናሰበረ እናሰበረ ይኸይድ ነይሩ ማለት እዩ። ስለዚ ኣብ ዝሓለፈ ሰሙን ሪስፔክት ክገብሮ ዝነበሮ ነገራት ነይሩ። ገለ ካብኣቶም እንታይ እዩ? ነዚ ሪሰንት ስዊንግ ኣብ ዴሊ ታይም ፍሬም ከድና ንረኽቦ። ኣብዚ እንድሕር ደኣ ተኸድና ናትና PDR ክንዘርግሕ ንኽእል ኢና፣ which is ማርኬት እንታይ ክገብር ነይርዎ? ወሪዱ ሪስፔክት ኣብዚ ናትና ኢኩሊብሪየም ክትንክፍ ነይርዎ መጀመርያ ማለት እዩ። ድሕሪኡ እውን ኣብዚ ዘለና ኦርደር ብሎክ ብዘኽበረ መልክዑ ነቲ ኣፕ ትረንድ እንታይ ዝበሃል ክገብሮ ነይርዎ ማለት እዩ፣ ሪስፔክት ክገብሮ ነይርዎ ማለት እዩ። ሶ ሕጂ ግን እንታይ ገይሩ ዘሎ ማርኬት? ሪቨርስ ገይሩ። ሪቨርስ ክገብር ከሎ ካልእ ኢንፎርሜሽን ይህብና ኣሎ። እንታይ እቲ ኢንፎርሜሽን እሱ? ፌር ቫሊ ጋፕ ኣለና ኣብዚ። ከም ትሪእዎ ዘለኹም ኣብዚ ፌር ቫሊ ጋፕ ኣለና። ፕሌይ ተገርናዮ which is ኣብዚ ብሰሉስ ማለት እዩ መፅኡ ነታ ፌር ቫሊ ጋፕ ናትና ተንኪፍልና። ረቡዕ ማርኬት ቡሊሽ ክኸውን ነይርዎ። እንድሕር ደኣ ነዚ ናትና ዝካየድ ዘሎ ኣፕ ትረንድ ማርኬት ሪስፔክት ክገብር ጀሚሩ ማለት እዩ። Which is ማርኬት እንድሕር ደኣ ክኽተል ወይ ከዓ ነቲ ኣፕ ትረንድ ክቕፅሎ ተኾይኑ ማለት እዩ። ረቡዕ ማርኬት እንታይ ገይሩ እንድሕር ደኣ ተልኩምኒ፣ ብተመሳሳሊ ብቦዲ ክሎዝ ገይሩ። ሶ እዚ ፌር ቫሊ ጋፕ ናትና ዝነበረ ኢንቨርዥን ፌር ቫሊ ጋፕ ይኸውን፣ which is ብግምጣሉ ሓደ ፌር ቫሊ ጋፕ እንድሕር ደኣ ብሬክ ተተገይሩ ብግምጣሉ ኣንጻር እዩ ዝሰርሕ። Which is እቲ ኣይድያ ከመይ መሲልኩም? እዚ ፌር ቫሊ ጋፕ እዚ ማርኬት ኣብዚ ፊል ምስ ገበሮ፣ here, I don't know, VIPs እንድሕር ደኣ ኣብዚ ላይፍ ተልዮም፣ ያ፣ ንሳቶም ፈልጥዎ እዮም ብዛዕባ እዚ ትምህርቲ። ብዙሕ ግዜ ተዘራሪብናሉ ስለ ዝኾንና ማለት እዩ። ስለዚ ፊል ምስ ገበሮ፣ ነዚ ፌር ቫሊ ጋፕ እዚ ፊል ምስ ገበሮ ማርኬት እንታይ ክገብር ነይርዎ? ብተመሳሳሊ ንላዕሊ ክወፅእ ነይርዎ ማለት እዩ። ሓደ ፌር ቫሊ ጋፕ እንድሕር ደኣ ቫዮሌትድ ተገይሩ፣ which is እንድሕር ደኣ ተዘይተኸቢሩ ብግምጣሉ እንታይ እዩ ዝኸውን? ላይክ ኣንጻር እዩ ዝኸውን። እንድሕር ደኣ ቡሊሽ ፌር ቫሊ ጋፕ ተነይሩ ቤሪሽ ኢንቨርዥን ፌር ቫሊ ጋፕ ይኸውን። እዚ ማለት እንታይ ማለት እዩ? ማርኬት ንታሕቲ ንኽወርድ ምኽንያት ይኸውን ማለት እዩ። ከምዚ ዓይነት ስእሊ ንክህልወና ምኽንያት ክኸውን እዩ ማለት እዩ። ሕጂ እዚኣ ካንድል እዚኣ ብረቡዕ ይጋጢሙ ዘሎ። ክሊክ ክገብራየ። ሓሙስ ቡሊሽ ካንድል ኣላትና፣ which is ገለ ተስፋታት ነርና። ኣበይ፣ ኣብዚ ንእሽተይ ኢንቨርዥን ፌር ቫልዩ ጋፕ ኣለና ማለት እዩ። ነዚኣ ብዘኽበረ መልክዕ ዶ ይኸውን ብምባል ማለት እዩ። ባት ኣይኮነን፣ ማርኬት ክገብሮ ዘለዎ ክገብር ስለ ዘለዎ እዩ ሓሙስ ከምዚ ዓይነት ምንቅስቃስ ገይሩ ነይሩ ማለት እዩ። And then ዓርቢ እንድሕር ተሪእናዮ ማርኬት እንታይ ገይሩ ተመሊሱ ነታ ኢንቨርዥን ፌር ቫልዩ ጋፕ ናትና፣ which is ኣብዚ ዘሎ ኢንቨርዥን ፌር ቫልዩ ጋፕ ማለት እዩ፣ ተንኪፍልና። ብቦዲ ክሎዝ ኣይገበረን፣ which is ብዊክ ክሎዝ ገይርልና ኣሎ ማለት እዩ። እንታይ ማለት እዩ? ብካልእ ኣዘራርባ እዚ ኣፅሪና ክንሪኦ ንኽእል ኢና ማለት እዩ። Here ኣብዚኣ ጥራይ ዘላ ስእሊ ማለት እዩ። ኦኬ፣ so እታ ኢንቨርዥን ፌር ቫልዩ ጋፕ ናትና፣ where is my pen? Here, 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 here. Okay, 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 okay. Yeah. Okay. እዚኣ ፒሮ ናተይ እያ፣ ናይ ስክሪን ፒሮ። ኦኬ፣ እቲ ኢንቨርዥን ፌር ቫልዩ ጋፕ ናትና ኣብዚ ከባቢ እዚ ዘሎ። So ዓርቢ እንታይ ገይሩ? ማርኬት ንላዕሊ ወፂኡ መጀመርያ ነዛ ኢንቨርዥን ፌር ቫልዩ ጋፕ ናትና ፊል ምስ ገበረ እንታይ ገይሩ? ንድሕሪት ተመሊሱ ነዚኣ ብቦዲ ዓፅዋን። እንታይ ማለት እዩ? እንታይ ኢና ንብል ዘለና ብቦዲ ዓፅዋን ማለት? ማርኬት ከምዚ ኢሉ ንላዕሊ ወፂኡ ነዚኣ ብቦዲ ዓፅዋን፣ ነዚኣ ካንድል እዚኣ ብቦዲ ዓፅዋን። እንታይ ማለት እዩ? ብትሕቲያ እዩ ዓፅዩ ዘሎ። ስለዚ እንድሕር ብትሕቲያ ተዓፅዩ ካብ ሶኒ ንደሓር ማርኬት እንታይ ክገብር እዩ እንድሕር ተልኩምኒ፣ ያ፣ እንታይ ክገብር እዩ? ክወፅእ እዩ። It's like ካብ ናተይ ተመክሮ ማለት እዩ፣ ኩሉ ዲስትራክሽን እዩ፣ which is ብዛዕባ ማኒፑሌሽን ተማሂርና ነርና፣ ዝክርዎ ትኾንኩም። ብዛዕባ ማኒፑሌሽን፣ ዲስትሪቢሽን፣ ኮንሶሊዴሽን ዝብሉ ተማሂርና ነርና ማለት እዩ። ሕጂ ማርኬት it's all about draw on liquidity, draw on liquidity እዩ። እንታይ ማለት እዩ? ማርኬት ካብቲ ዘለዎ ቦታ ናብ ሓደ ማእዝን መጀመርያ ድሮው ክገብር ክኽእል ኣለዎ። ናበየናይ ድሮው ክገብር እንድሕር ተልኩምኒ፣ ናብቲ ትሬደራት ማኒፑሌት ክግበርሉ ዝኽእሉ። ጀስት ላዕሊ ታሕቲ ይብል ማርኬት። So እንታይ እዩ ዝገብር ዘሎ? ጀስት ኣብ ነፍሲ ወከፍ ታይም ፍሬም እንድሕር ኣውሪድኩም ተሪኢኹሞ፣ ብዝተኻእሎ መጠን ኣብ ነፍሲ ወከፍ ታይም ፍሬም ነቲ ታይም ፍሬም ብዝምጥን መልክዑ እዩ ማኒፑሌት ዝገብር። ማኒፑሌት and then ዲስትሪቢዩት ይገብር፣ ማኒፑሌት ዲስትሪቢዩት እናገበረ እዩ ዝኸይድ ማለት እዩ። ሕጂ እንታይ እዩ እዚ ንብል ዘለና? ማርኬት ካበይ ናበይ እዩ ክንቀሳቐስ? ኦኬ፣ here ሪጀክሽን ብሎክ። ስለዚ ማርኬት መጀመርያ ናብዚ ሪጀክት ዝተገብረሉ ቦታ ክመፅእ ኣለዎ፣ which is PD array ኣብዚ ክንደሊ ኣለና። ድሕሪኡ ክወርድ እዩ ንታሕቲ። ናበይ ክኸይድ ሽዑ? ሕጂ እቲ ድሮው ናትካ ሊኩዊዲቲ ማርኬት፣ ኦኬ፣ ናብዚ ገፁ መጀመርያ ማኒፑሌት ክገብር እዩ፣ which is ንላዕሊ ገፁ ክወፅእ ክንብል ከለና ሕጂ እንታይ ማለት እዩ? ንላዕሊ ገፁ ማኒፑሌት ክገብር እዩ መጀመርያ፣ then ድሕሪኡ ንታሕቲ ፌል ክገብር እዩ። Then ኦኬ፣ ማኒፑሌት ክገብረሉ ዝኽእል ሊኩዊዲቲ፣ which is ኢንተርናል ሊኩዊዲቲ ረኺብና ኣለና። ድሕሪኡ ናበይ ገፁ እዩ ክንቀሳቐስ? ናብ ኤክስተርናል ሊኩዊዲቲ here። ስለዚ ኔክስት ዊክ ናትኩም ፎኮስ፣ which is ናተይ ማለት እዩ። ንስኻትኩም ከዓ ከም ኮንፊርሜሽን ተጠቂምኩምሉ ኣብዚ ናተይ ባያስ፣ ኣብዚ ናተይ ዊክሊ ፕሮፋይል እንድሕር ተሰማሚዕኹም፣ ኣብ ሴል ሓውሲ፣ which is ዝበዝሐ ኣብ DXY ሴል ክኸውን እዩ። ስለዚ ክሳብ ኣብዚ ኤክስተርናል ሊኩዊዲቲ፣ which is ኣብዚ ከም ትሪእዎ ዘለኹም ብፅሑፍ ድቕ ዝበለ ኣሎ፣ BSL ኢለ ኣስሚረ ኣለኹ፣ which is buy side liquidity ይብል ኣሎ ማለት እዩ። ክሳብ ኣብኡ ገፁ ናይ ምውራድ ተኽእሎታት ኣለዉ። DXY is bearish. I know. ሕጂ እንድሕራ ጀመርቲ ተኾንኩም it's like ንምንታይ እዮም ከምዚ ዓይነት ስም ሂቦሞ? ቅልል ዝበለ ሃይለ በርሀ ዝብል ስም ህብ ዘይብልዎ እሞ ንኩላትና ዘይርዳእና ትብል ኢኻ። ሓደ ሓደ ግዜ ከም ተምሃራይ ከም ጀምባሪ ክትሪኦ ከለካ ኩሉ ነገር ከምኡ እዩ። But trading is like ስእሊ እዩ። ሕጂ ስእሊ ክብለኩም ከለኹ like ተኸታታሊ ፊልም ጌርኩም ሕሰብዎ ኢኹም። መጀመርያ ተኸታታሊ ፊልም እንድሕር ደኣ ትርኢ ተሊኻ it's like ዘይክርዳእካ ይኽእል እንታይ ዝብል ዘሎ እቲ ሓሳብ ማለት እዩ። ሓደ ግዜ ምስ ተረዳእካ እታ ፕሎት ትበሃል እታ ፅንሰ ሓሳብ ተተረዲኣትካ ድሕሪኡ ነገራት ፈለው ክትገብሮም ጀስት ምስቲ ፊልም ኢኻ ትውሕዝ ንስኻ እውን ማለት እዩ። ትሬዲንግ ከዓ ከምኡ እዩ፣ ስእሊ እዩ። እቲ ዝበለፀ ነገሩ ናይ ትሬዲንግ እንታይ እዩ? ሓደ ኣብ ዝኾነ ቦታ ኮንካ ክትሰርሖ ትኽእል ዓውዲ ሞያ ብምዃኑ እዚ ኢንተርናሽናሊ ኩሉ ሰብ ክሰማማዓሉ ዝኽእል እዩ ማለት እዩ። ካልእ እንታይ እዩ? ንኣብነት ሕጂ እንድሕር ዳ ዶክተር ክትኸውን ትኾንካ ጀስት ዝተፈላለየ ላይክ ኣብ ዝተፈላለየ ዓውዲ ወይ ከዓ ኣብ ዝተፈላለየ ሳብጀክት ንፉዕ ክትኸውን ኣለካ። ፍልይ ዝበለ ርእሲ ክህልወካ ክእል ኣለዎ። ፍልይ ዝበለ ናይ ምንባብ ሃቢት ክህልወካ ክእል ኣለዎ። ብዙሕ ነገራት እዩ ዝሓተካ ማለት እዩ። ኣብ ትሬዲንግ ጀስት it's you። ንስኻ እንድሕር ነብስኻ ኮንትሮል ክትገብር ትኽእል ተኾንካ፣ which is ገዛ ርእስኻ እንድሕር ክትገትእ ትኽእል ተኾንካ that's it። በሊሕ ምዃን ኣይኮነን ዘድልየካ፣ ሃብታም ምዃን ኣይኮነን ዘድልየካ ማለት እዩ። It's just ንስኻ ጥራይ ኢኻ ክትኸውን ዘለካ ማለት እዩ። ንስኻ ብምዃንካ ጥራይ ኢኻ ኣብ ትሬዲንግ ክትዕወት ትኽእል ማለት እዩ። And ኩሉ ሰብ ከዓ ንሱ ክኸውን ይኽእል እዩ as long as እቲ ፍቓደኛ ክሳብ ዝኾነ ማለት እዩ። ያ፣ ኦኬ፣ DXY እንድሕር ደኣ፣ DXY፣ look፣ DXY እንድሕር ደኣ ቢሪሽ እዩ ንብል ተሊና ምስ DXY ማች ዝገብሩ ኦር ምስ DXY ዝፃመዱ ኣሰትስ እንታይ ክኾኑ እዮም ንብል ኣለና ማለት እዩ? ቡልሽ ክኾኑ ይኽእሉ እዮም። ንኣብነት ዩሮ USD ክንወስድ ንኽእል ኢና። Which is here. I don't know, it's ዩሮ USD እንድሕር ዳ ተወሲድና ካልእ DXY እንድሕር ዳ ቢሪሽ ዝኸውን ተልዩ ዩሮ USD ቡልሽ ክኸውን ግድን እዩ ማለት እዩ። Because it's like opposite correlation፣ ኣንጻር ናይ DXY ዝኸይድ ማለት እዩ። ዩሮ USD እውን ከም ትርእይዎ ዘለኹም፣ ያ፣ ቡልሽ ክኸውን እዩ ኣብ ዝመፅእ ዘሎ ሰሙን። ኦረዲ ኣብዚ ኣስሚረልኩም ኣለኹ እቲ ፖይንት ኦፍ ኢንተረስት ናተይ። ከምዚ እየ ኤክስፔክት ዝገብር ዘለኹ። ካብ ዘለዎ መጀመርያ ናብ ናትና ዲስካውንት ዞን ክመፅእ ይኽእል ኣለዎ። ናብዚ ከባቢ እዚ ክመፅእ ኣለዎ፣ ናብዚ ኣስሚርናሉ ዘለና። ድሕሪ ኮንፊርሜሽን ተፀቢኻ ትሬድ ክግበር ይከኣል እዩ። But ኣብ ትሬዲንግ ናይ መጀመርያ ሕጊ እንታይ እዩ? ናይ መጀመርያ ክትገብሮ ዘለካ protect your capital እዩ። Protect your capital. So what is protect your capital? Protect your capital እንታይ ማለት እዩ? እቲ ንስኻ ኢንቨስት ዝገበርካዮ፣ እቲ ኢንቨስት ዝገበርካዮ ጥራይ ዘይኮነ ትማሊ ዝሰራሕካዮ መኽስብ እውን ናትካ እዩ። ሕጂ ንፅባሕ ትሬድ ክትገብር ተሊኻ ካብ ንፅባሕ ቅድሚኡ ዘሎ፣ which is ካብ ሎሚ ጀሚርካ ዘሎ ደዋለልካዮ ዝሰራሕካዮ ገንዘብ ከመይ ገይረ እየ ፕሮቴክት ክገብሮ ዝኽእል ካብ ዝኾነ ታምረታዊ ዝኾነ ድሪም፣ which is ፋንታዚ ማለት እዩ። ከመይ ገይረ እየ ነዚ ናተይ ካፒታል ፕሮቴክት ክገብሮ ዝኽእል? ቅድሚ ገንዘብ ምምፃእኻ ገንዘብካ ከመይ ጌርካ ፕሮቴክት ትገብሮ ትኽእል እቲ ናትካ መበገሲ ካፒታል ኣገዳሲ እዩ። So እንታይ ክብለኩም ኢለ እየ? ሕጂ ኣብዚ ሕጂ እዋን እቲ ማርኬት፣ look፣ ኣብ DXY ኢና ዘለና ምሽ? Because just ምሳኻትኩም ትራንስፓረንት ክኸውን እየ ዝደሊ ኣነ፣ because ገንዘብ ዝሰርሕ ኣለኹ for sure። ግን እቲ ኣነ ገንዘብ ዝሰርሓሉ ሲስተም at least ብዝተኻለኒ መጠን ንዓኻትኩም ከሕልፈልኩም እደሊ እየ ማለት እዩ። ያ፣ ዳስ ሓደ ካብቲ ኢንስፓየር ዝገብረኒ ንስኻትኩም ኣብዚ ምህላውኩም እዩ ማለት እዩ። ሶ ሉክ፣ ሕጂ እንድሕር ዳ እቲ ናተይ ካፒታል ፕሮቴክት ምግባር ተኮይኑ፣ ማርኬት ካብ ዝሓለፈ፣ ሉክ፣ ካብ ሰፕተምበር፣ ካብ ወርሒ 9 ማለት እዩ፣ ሓደ ኣብ ትረንድ ፎሎው እንዳገበረ መፅዩ፣ which is ሃየር ሃይ፣ ሃየር ሃይ እናፈጠረ እዩ ክመፅእ ፀኒሑ ማለት እዩ። ሕጂ ካብ ወርሒ 9 ክሳብ ኣብዚ ሕጂ እዋን እንድሕር ዳ ከም ትሬደር ትሬድ ተጌርካ፣ which is ገንዘብ ተሰሪሕካ፣ ንፁር ዝኾነ ስእሊ ሂብና ስለ ዝፀንሐ፣ ኣነ ኣብዚ ዓመት ታርጌት ዝገበርክዎ ናተይ ካፒታል ክሰርሖ እየ ዝበልክዎ ኦልሬዲ ሰሪሐ ማለት እዩ። ሕጂ ኣብዚ ሕጂ እዋን ማርኬት እንታይ እዩ ዝገብር ዘሎ እንድሕር ዳ ተልኩምኒ፣ ኦኬ፣ ክልተ ነገራት እዩ ዘሎ። እንታይ እዩ? ሓደ ክቕፅል ይኽእል እዩ። እቲ ኣብ ትረንድ እዚ ክቕፅል ይኽእል እዩ ንላዕሊ ማለት እዩ። ክልተ፣ እዚ ኣብ ትረንድ ዝፀንሐ ዳውን ትረንድ ክኸውን ይኽእል እዩ፣ which is ንታሕቲ ማርኬት ቢሪሽ ክኸውን ይኽእል እዩ። ካብዚ ንደሓር ንታሕቲ ክወርድ ይኽእል እዩ። ኦኬ፣ ሕጂ ኣብዚ መቐይሮ እዚ፣ which is ብሬከር ብሎክ ዳፈጠረ፣ ብሬከር ማርኬት ስትራክቸር ብሬክ እንዳገበረ ይኸይድ ኣሎ ማለት እዩ። ኣብዚ ሕጂ እዋን ግን ማርኬት ኮንፊርሜሽን ክበና ምፅባይ ተመራፂ እዩ። እንታይ ክብለኩም ኢለ፣ ኣብዚ ዝመፅእ ዘሎ ሰሙን ኣነ ትሬድ ዘይክገብር ይኽእል እየ። እዚ ግን ናትና ሓፈሻዊ ስእሊ ነቶም ትሬድ ክትገብሩ ትደልዩ እየ ዝበኩም ዘለኹ እምበር ኣነ ትሬድ ክገብሮ ማለት ኣይኮነን። ዋይ? ቢኮዝ ማርኬት ኣብ ትረንድ እዩ ፀኒሑ፣ and then ሕጂ ማርኬት ስትራክቸር ሽፍት ክሳብ ዝበኒ ኣትሊስት እንድሕር ዳ ነዚኣ ማለት እዩ፣ ነዚኣ ኣብዚኣ ዘላ ኖፕ፣ ነዚኣ ዓባይ ገይረ ከስምረልኩም። ነዚኣ እንድሕር ዳ ብሬክ ተገይርዋ ማርኬት ዳውን ትረንድ ጀሚሩ ኣሎ ማለት እዩ። ንታሕቲ ማርኬት ስትራክቸር ሽፍት ይገብር ኣሎ ማለት እዩ። እንታይ ማለት እዩ? ንታሕቲ ሎወር ሎው እንዳፈጠረ ክኸይድ እዩ ማለት እዩ። ኦኬ፣ ኣብዛ ሕጂ ሰዓት ግን it's not clear። ማርኬት ናበይ ገፁ ከም ዝኸይድ ንፁር ኣይኮነን። ዋይ እንድሕር ዳ ተልኩምኒ፣ ኣብዚ ዩሮ USD እንድሕር ዳ ተመፂኹም ማርኬት እንታይ ክገብር ነይርዎ መጀመርያ? ሉክ፣ ንታሕቲ ሎወር ሎው እናፈጠረ ምሽ ክኸይድ ፀኒሑ። ኣብ ዝሓለፈ ሎወር ሎው ኤክስፔክት እናገበርና ሎወር ሎው ኣይሰርሐን። እንታይ ገይሩ እንድሕር ዳ ተልኩምኒ፣ ኣብዚ ዘሎ ፌር ቫሊ ጋፕ ናትና ብዘኽበረ መልክዑ ማርኬት ንላዕሊ ወፂኡ። ሶ ንታሕቲ ሰበረን፣ ንታሕቲ ብሬክ ኣይገበረን፣ which is ማርኬት ንታሕቲ ክቕፅል ይኸይንብል፣ ሎወር ሎው ኣይፈጠረልናን ኣብዚ ማለት እዩ። ንላዕሊ ክቕፅል ይኸይንብል፣ ብላዕሊ እውን እንታይ ኣይገበረልናን ዘሎ ማለት እዩ። ብላዕሊ እውን ሉክ፣ ከምዚ ኢሉ፣ ከምዚ ኢሉ ንላዕሊ እውን ብሬክ ኣይገበረልናን ዘሎ። ኣብ ትረንድ ይኸውን ኣሎ ከይንብል ማለት እዩ። ሶ እንታይ እንኮ ዘላትና ኣማራፂ እንታይ ኣብዚ ኮንፊርሜሽን ሂብና ዘሎ እንድሕር ዳ ተልኩምኒ፣ ኢንቨርዥን ፌር ቫሊ ጋፕ ሂብና ኣሎ ኣብዚ። መን? ዩሮ USD፣ ያ፣ ሂር። እዚ ቴክኒካሊ፣ ባይ ዘ ወይ፣ ፋንዳሜንታሊ፣ ሰንቲሜንታሊ ብዙሕ መፅናዕትታት ትገብር እያ ቅድሚ ትሬድ ምግባርካ። ማርኬት ሉክ፣ ፌር ቫሊ ጋፕ ኣለና ኣብዚ። እዚ ፌር ቫሊ ጋፕ እዚ ኢንቨርት ተገይሩ እዩ። ዳትስ ዋይ እዩ ዓርቢ ማርኬት እንታይ ገይሩ ዘሎ ማለት እዩ። I don't know፣ 1 ኣወር ክንከይድ ንኽእል ኢና። ሉክ፣ ዓርቢ ማርኬት እንታይ ገይሩ? ሂር ወፂኡ ንላዕሊ መፂኡ ነታ ኢንቨርዥን ፌር ቫሊ ጋፕ ናትና እንታይ ገይርዋ? ሪስፔክት ገይርዋ። ድሕሪኡ ንላዕሊ ወፂኡ ኣሎ። ስለዚ እንታይ ክገብር ይኽእል እዩ ማለት እዩ? ማርኬት ንዝመፅእ ዘሎ እቲ ናትና ስእሊ ብዝተኻእለ መጠን ናብ ዲስካውንት ዞን ክመፀልና፣ ድሕሪኡ ብሬክ ክገብረልና። ክሳብ ኣበይ ብሬክ ክገብር ይኽእል እዩ? ክሳብ ኤክስተርናል ሊኩዊዲቲ ናትና ኣብዚ ዘሎ ሌተስት ኤክስተርናል ሊኩዊዲቲ ዝበሃል ወይ ከዓ እቲ ዝቐረበ ኤክስተርናል ሊኩዊዲቲ ናትና እዚ እዩ። ክሳብ ናብዚ ላዕሊ ዘሎ ናብዚ ብሬክ ክሳብ ዝገብር ክንፅበዮ ንኽእል ኢና ማለት እዩ። ኦኬ፣ ካልእ ተኽእሎታት ዘሎ። ስለዚ ትሬድ ዘይምግባር እውን ኮንፊርሜሽን ተዘይርኢኹም፣ እቲ ናትኩም መእተዊ እንድሕር ተዘይሂብኩም ማርኬት ማለት እዩ፣ ኣይትኣቱን ኢኻ። ማርኬት ኦኬ፣ ቡልሽ ክወፅእ እዩ፣ ብዘይ ስቶፕ ሎስ ትሬድ ክገብር እየ። Don't try that። እዚኣ ከምዚ እያ፣ don't try this at home ዝብል ምሽ ኣሎ። It's like ዝኾነ ናይ MBC ኣክሽን ፊልምታት ትከታተሉ ተነይርኩም፣ or just ኢምፖሲብል ዝኾነ ምንቅስቃስ ወይ ከዓ ሓደገኛ ዝኾነ ምንቅስቃስ እንድሕር ደኣ ተሪኢኻ ኣብ ገዛ ኣይትፈትኖ፣ ከምዚ ትግበር ኢሎም ንቆልዑ ብዝዓለመ መልክዑ መጠንቀቕታ ሂቡ እዮም ማለት እዩ። ማርኬት ቡሊሽ ክኸውን እዩ። ስለዚ ብዘይ ስቶፕ ሎስ ትሬድ ክገብር እየ ምባል it's not ዝምከር ኣይኮነን ካብ ናተይ ተመክሮ ጋይስ። ኦኬ፣ ሶ ያ፣ ብዘይ ስቶፕ ሎስ ትሬድ ዝገበርካሉ መዓልቲ ኢኻ ትኸስር ኣብ ትሬዲንግ። That's it። ስለዚ ክሳብ ኣብዚ ተመፂልኩም ደንድሕሪኡ ኮንፊርሜሽን ተፀበዩ ማለት እዩ። ሴል ክንገብር እንድሕር ተልኩም ሴል ንምግባር ከዓ ኤክስተርናል ሊኩዊዲቲ ምስ ወሰደ፣ ሜቢ ሉክ፣ ኤክስተርናል ሊኩዊዲቲ ምስ ወሰደ ንድሕሪት ሪትሬስ ክገብር ይኽእል እዩ፣ which is ናብ ካልእ ናብቲ ናትና ዲስካውንት ዞን ክምለስ ይኽእል እዩ፣ ክቐፅል ይኽእል እዩ ማለት እዩ። ክሳብ ሽዑ ግን ኣብ ቀፃሊ ክንዘራረብ ኢና ማለት እዩ። Thank you። ዩሮ USD፣ US 100 the same። ኣብዚ ስእሊ ኣቐሚጠልኩም ኣለኹ። Here ኣብዛ ከም ትሪእዎ ዘለኹም ከምዚ ዓይነት ዊክሊ ፕሮፋይል ዘለኒ ብስእሊ መልክዑ ተመሊስኩም እቶም ትሬድ ትገብሩ ተመሊስኩም ክትሪእዎ ትኽእሉ ኢኹም። ስክሪንሻት ጌርኩም ምስ ናትኩም ኣናላይዝ ክተወዳድርዎ ትኽእሉ ኢኹም ማለት እዩ። Okay, what about BTC? What about BTC, which is Bitcoin? DXY clear። ኦኬ፣ ናብ ናትኩም ሓሳብ ኦኬ ክንመፅእ ኢና። ኦኬ፣ እንድሕር ደኣ ፍልይ ዝበለ ስእሊ ተሊኩም ኣብዚ ናይ ንዛረበሉ ዘለና ኣናላይዝ ክንመፅእ ኢና ናብ ናትኩም ሓሳብ ማለት እዩ። And yeah፣ ኣነ እውን that's why ናብዚ ትሬደርስ ዲስከስ ክንገብር ዘለና፣ ናትኩም ስእሊ እውን ሓጋዚ ክኸውን ይኽእል እዩ ማለት እዩ። ኦኬ፣ ቢትኮይን፣ by the way guys, Bitcoin is, look, Bitcoin like Bitcoin ብጣዕሚ ኣልጎሪዝሚክ ዝኾነ ማርኬት እዩ ዝኸውን ዘሎ። ኣብዚ ዊክሊ ኣቲና እንድሕር ተሪእናዮ it's ፍሉጥ ስእሊ እዩ። ኣብቲ ናይ ትሬዲንግ ሜንተርሽፕ ናተይ ኣብ ክሪፕቶ ከመይ ጌርካ ኢንቨስት ትገብር ሎንግ ተርም፣ ስፔሻሊ ከዓ ብስማርት ማኒ መልክዑ ኢዚ ቅልል ዝበለ ኣናላይስ ብምስራሕ ሎንግ ተርም 5 ዓመት 10 ዓመት ኢንቨስት ክትገብረሉ ትኽእል ሲስተም ኣሎ ማለት እዩ። ሕጂ እንታይ እዩ እንድሕር ዘርእየና ተልኩም ባክ ንድሕሪት ተተመሊስና እቲ ቢትኮይን እዩ። ካብ 2024 ተመሊስና ተሪእናዮ ኩሉ ግዜ ቢትኮይን እንታይ እዩ ዝገብር? ካብ ፕሪሚየም ናብ ዲስካውንት እዩ ዝመፅእ። ሕጂ እንድሕር ኣብዚ ተሪኢኽሞ እንታይ እዩ ገይሩ ማርኬት ተልና ተመሳሳሊ ስእሊ እዩ። ንድሕሪት ተመሊሱ ኣንሚቲጌትድ ዝኾነ ብሎክ ናትና ሚቲጌትድ ገይርና ድሕሪኡ ቡሊሽ ሞመንቶም ጀሚሩ፣ which is ቡሊሽ ዝኾነ ምንቅስቃስ ጀሚሩ። ኦኬ፣ 2025 ካብዚ ክሳብ ኣብዚ እቲ ናትና PD or ፊቦናቺ እንድሕር ዘርጊሕናዮ ተመሳሳሊ ስእሊ እዩ። ተመሊሱ ንድሕሪት ናብ ናትና ናበይ ካብዚ ፕሪሚየም ዞን ናብ ናትና ዲስካውንት ዞን መፂኡ ፌር ቫሊ ጋፕ ፊል ጌርና እንድሕሪኡ ንላዕሊ ወፂኡ። ንሎንግ ተርም ኢንቨስትመንት ትጥቀሙሉ ተኾንኩም ቢትኮይን ማለት እዩ፣ ወይ ከዓ ክሪፕቶ ከረንሲ ትጥቀሙ ተኾንኩም። ንሾርት ተርም መፂና ክንሪኦ ኢና ብሓፈሻ ከም ትሬደራት ኮንኩም ክትሪእዎ ከለዎ ማለት እዩ። And ኣብ ዝሓለፈ እንታይ ገይሩ ሊኩዊዲቲ ስዊፕ ኣለና ኣብዚ ድሕሪ ንድሕሪት ወሪዱ ናበይ እዩ ዝኸይድ ዘሎ? ሕጂ ላይክ ገለ ትሬደራት ቴክኒካሊ ጥራይ ንማርኬት ዝሪኦ ዝብሉ ክትሪኦም ከለኻ፣ ኦኬ፣ ኣብዚ ማርኬት ሓደ ግዜ ነዚ ኣብዚ ዘሎ ዞን ብሬክ ስለ ዝገበሮ ጥራይ ማርኬት ንታሕቲ ፎል ክገብር እዩ። ክሳብ ኣበይ? ክሳብ 74,000፣ ክሳብ ዜሮ። ያ፣ ገለ ሰባት፣ ያ፣ ክሳብ 30,000፣ 40,000 ክወርድ ይኽእል እዩ ዝብል ስእልታት ኣለዎም። ባት ከምኡ ይኮነ ዝገብር ዘሎ። እቲ ማርኬት ባዕሉ እቲ ቮሊዩም ናይቲ ካንድል ይሕብረካ እዩ። ማርኬት ንድሕሪት ወሪዱ ኣሎ። ናበይ እንድሕር ሂር ነዛ ኣብዚ ዘሎ ኦርደር ብሎክ ናትና እዩ ሪስፔክት ዝገብር ዘሎ፣ which is እዞም ዓበይቲ ማርኬት ሜከር ፓርቲሲፔት ዝገብርሉ ዝሳተፍሉ ዞን እዩ። መፂና ንሪኦ ንኽእል ኢና ማለት እዩ። ኣብዚ ዘሎ ማለት እዩ። ፊል ገይርዎ ኣሎ። ስለዚ ድሕሪኡ እንታይ ክጋጥም እዩ? I don't know. Nobody know, by the way. ዝኾነ ሰብ ኣይፈልጥን እዩ። ግን ቴክኒካሊ ክንሪኦ ከለና ግን እቲ ከጋጥሞ ዝኽእል ኣብ ዝመፅእ ዘሎ ሰሙን፣ ስፔሻሊ እቲ ናትና ዊክሊ ኣውትሉክ እንድሕር ደኣ ተሪእናዮ፣ በቲ ዘሎ ቴክኒካል መፅናዕትታት እንድሕር ደኣ ተሪእናዮ፣ I don't know what's happening with my mouse. Here, okay. ነቲ ዊክሊ ኦርደር ብሎክ ናትና ምስ ተንከፈ ኣብዚ ማለት እዩ፣ ናይ መወዳእታ ካንድል ናትና እዚኣ እያ። እዛ ካንድል እዚኣ ቤሪሽ ደይ ነይራ ማለት እዩ። እንድሕሪኡ ኣፕ ትረንድ እዩ ዘሎ፣ which is ንላዕሊ ናይ ምውፃእ ተኽእሎታት እዩ ዘርእየና ዘሎ። ናበይ ገፁ እዩ ዝኸይድ ዘሎ እንድሕር ተልኩም፣ ኦኬ፣ ሕጂ ናብ 130 ክኸይድ ሕጂ ዘይክኸውን ይኽእል እዩ። ግን ኣብዚ ኣንሚቲጌትድ ዝኾነ ስዊንግ ኣለና ማለት እዩ፣ which is ትኺሉ ማርኬት ዝወረደሉ። ሕጂ ካብዚ ኣትሊስት ክሳብ ኣብዚ ናትና ፕሪሚየም ዞን ዝበሃል፣ which is ክሳብ ኣብዚ ዞን እዚ ማርኬት ናይ ምውፃእ ተኽእሎታት ኣለዎ እዩ ማለት እዩ። ስለዚ ንዝመፅእ ዘሎ ሰሙን ከም ትሬደራት ቡሊሽ ክትፅበዩ ትኽእሉ ኢኹም ማለት እዩ። ባት ቡሊሽ ክኸውን ኢልካ ብዘይ ስቶፕ ሎስ ትሬድ ትገብር ማለት ኣይኮነን። ሶ እንታይ ኢና ክንገብር ዘለና እንድሕር ደኣ ተልኩምኒ፣ ሉክ፣ ፌር ቫልዩ ጋፕ ኣለና ኣብዚ፣ ሂር ማርኬት ናብዚ ከባቢ እዚ ክሳብ ዝመፀልና ምፅባይ እዩ ማለት እዩ። እንድሕሪኡ ባይ ክትገብሩ ትኽእሉ እዮም። ብሴል መልክዑ እውን እንድሕር ደኣ ኮንፊርሜሽን ተሂብኩም ክትኣትዉ ትኽእሉ እዮም ማለት እዩ። So thank you. But ቢትኮይን ብጣዕሚ ወሪዱ ስለ ዘሎ ኣብዚ ሕጂ እዋን ሴል ምግባር፣ which is ያ ብጣዕሚ ውሑድ ዝኾነ ምንቅስቃስ ድድልየና ከም ትሬደር፣ which is ከም ኢንትራዴይ ትሬደር ወይ ከዓ ከም ኣብ ውሽጢ ሓደ መዓልቲ ትሬድ ዝገብሩ ትሬደራት እንድሕር ተኾንካ ማለት እዩ። But ሎንግ ተርም ንነዊሕ ግዜ ክትፀንሕ ተኾንካ ግን it's better more high probability ዘለዎ ሴት ኣፕ ምፅባይ ማለት እዩ። Okay, so thank you guys. I think ብኣይ ወገን ናተይ ዊክሊ ፕሮፋይል ነዚ ይመስል ማለት እዩ። ኣብ ናትኩም ሓሳብ ከዓ ኣብዚ ኮመንት ምልስ ኢለ ከንብብ እየ ማለት እዩ። ካልእ ክሰርሓልኩም ትደልይዎ ፔር ኢለ ነይረ። So ቸክ ገብረ ማለት እዩ። ኦኬ፣ ኦኬ፣ ኦኬ። ኣብ ዝሓለፈ ጊቭ ኣዌይ ዊን ዝገበሩ ልኢኸሎም እየ። ኣብ ቴሌግራም እንድሕር ደኣ ከይድኩም ተሪኢኹሞ፣ ያ፣ እንታይ ድባር ገይረሎም ኣለኹ። ኦልሬዲ ስክሪንሻት ሰደልኩም ኣለኹ ማለት እዩ። And hopefully ሎሚ ንኩልኻትኩም መጀመርያ ጊቭ ኣዌይ ክበፅሓና ይምነ ማለት እዩ። Then ኩልኻትኩም ፅቡቅ ዕድል ማለት እዩ። እናገበርና ያ፣ thank you guys. ያ፣ ሼር እንድሕር ደኣ ተጌርኩም፣ ላይክ ተጌርኩም፣ it's like፣ ያ፣ honestly ክንዓቢ ይደሊ እየ። ከም ኣብዚ ናይ ትሬዲንግ፣ ኣብዚ ናትና ኮሚኒቲ፣ ስፔሻሊ ከም ትግርኛ ትሬደርስ ክትሪኦ ከለኻ፣ ዳት ማች ዝተደፋኣሉ ኣይኮነን። ዳት ማች እውን ክንድቲ ዝድለ ዝስራሓሉ ዘሎ ሞያ ኣይኮነን ማለት። ስለዚ ንምውዳር ኣይኮናን ኣብዚ ዘለና። ላይክ ኣነ ሕጂ ንዝኾኑ ትሬደራት ከምዚ ዓይነት ስትራተጂ ዋላ ብዘይ ዝኾነ ስትራተጂ ብዘይ ስቶፕ ሎስ ትሬድ ዝገብር ባት ፕሮፊቴብል እየ እንድሕር ተይሉ ዝኾነ ትሬደር ያ ኮላቦሬት ክገብር ኣትሊስት ኩላትና ዲስከስ ጌርና ቤተር ሰርቪስ፣ ዝሓሸ ኣገልግሎት፣ ዝሓሸ ሓገዛት፣ ዝሓሸ ዕብየታት ከነመዝግበሉ ንኽእል ዲስከስ ክገብር ደሊ እየ ማለት እዩ። ጀስት ኦፕን እያ ማለት ኣብ ትሬዲንግ ስፔሻሊ ከም ሕብረተሰብ ክኣትወካ ከሎ ከም መወዳደሪ ኮንካ ንጥቀመሉ ዘለና። At the end of the day እንታይ እዩ እቲ ዕላማ? ገንዘብ ምስራሕ እዩ። ገንዘብ ካብ መን ኢኻ ትሰርሕ? ካባይ ኣይኮንኩም ትሰርሑ፣ ኣነ ካባኻትኩም ኣይኮንኩ ዝሰርሕ፣ ካብቲ ማርኬት ኢኻ ኩልኻ ትሰርሕ። So it's better ኩልኻ ኮንካ ነቲ ማርኬት ክትጥቀመሉ ማለት እዩ። ስለዚ ምውዳር ክሳብ ዘይኮነ፣ ያ፣ why not? ድሕሪ ጽቡቕ ኣናላይስ ናይ ምስራሕ ክእለታት ተሊኩም ኢንቦክስ ክትገብሩ ትኽእሉ ኢኹም። ኣነ ኦፐን እየ፣ as long as ነቲ ናትና ናይ ትሬዲንግ ሕብረተሰብ ክጠቅም ክሳብ ዝኽእል ማለት እዩ። ኦኬ፣ ኦኬ ጋይስ፣ ናብ ዊል ክንከይድ ኢና። ቅድሚኡ ሕቶታት ካባኻትኩም ክቕበል፣ ቢኮዝ ብዙሕ ሕቶታት እዩ ዘሎ። ስለዚ ብዙሕ ኮመንት እውን ጌርኩም ኣለኹም። So ያ፣ ግድን ክምለስ ኣለዎ ትብልዎ ሕቶ ተልዩ ሕጂ ጸሓፉሉ ኢኹም ማለት እዩ። ናይ ሕቶን መልስን ክቕበል ማለት እዩ። ኦኬ፣ what about gold? ኦኬ፣ ያ፣ ጎልድ። ጎልድ ዊክሊ ሰሪሐልኩም ኣለኹ። ኣብዚ ከባቢ እዚ ኣቐሚጠ ኣለኹ። ብሓፈሻ ጎልድ it's ቡሊሽ ናይ ምዃን ተኽእሎታት እዩ ዘለዎ። But ኣብ ጎልድ ሃይ ፕሮባቢሊቲ ዘለዎ ኢንትሪ ጥራይ እንድሕር ትወስድ ተኾንካ በዚ መልክዕ ክንሪኦ ንኽእል ኢና ማለት እዩ። ብክልተ መልክዑ፣ ሓደ ማርኬት ንላዕሊ ገጹ ይወፅእ ኣሎ። ናበይ ገጹ? ናብ ኤክስተርናል ሊኩዊዲቲ ገጹ እዩ ዝወፅእ ዘሎ። ልክ ኤክስተርናል ሊኩዊዲቲ ናትና ሪሰንት ቀረባ ዝበሃል ሊኩዊዲቲ ናትና ኣብዚ እዩ ዘሎ። ሕጂ እንድሕር ደኣ ካብዚ ዘለዎ ማርኬት፣ ካብዚ ዘለዎ፣ ካብዚ ናይ ዓርቢ ማለት እዩ፣ ድሕሪ ተመሊሱ ኣብዚኣ ብቐይሕ መስመር ኣብዚ ስሚረላ ዘለኹ እንድሕር ደኣ ተመፂልና እንታይ ማለት እዩ? ቅድሚ ሊኩዊዲቲ ምውሳዱ እዩ ዝብል ዘለኹ ማለት። ቅድሚ ሊኩዊዲቲ ምውሳዱ እንድሕር ደኣ ንታሕቲ ማኒፑሌት ተገይሩ ብቦዲ ኣብዚ ከም ትሪኦ ዘለኻ ብኮንቲኒሽን መልክዑ እቲ ናይ ዓርቢ ካንድል ተዓፂሱ ክሳብ ዝሃለዎ ማለት እዩ። Which is ናይ ዓርቢ ካንድል እዚ ናይ ሓሙስ ማርኬት ንላዕሊ ናይ ምውፃእ ተኽእሎታት ዘርእየና ዘሎ ማለት እዩ። ኣትሊስት ክሳብ ኤክስተርናል ሊኩዊዲቲ ዝወስድ ሲ ማርኬት ክወፅእ ይኽእል እዩ ማለት እዩ። ግን ሕጂ ኣብዛ ዘላታ እንድሕር ደኣ ክትኣቱ ተፈቲንካ፣ ያ፣ ኦልሬዲ ከምተን ዝብላዕ ጣዕዋ ኢኻ ትኸውን ማለት እዩ። So ኣትሊስት ንታሕቲ ማኒፑሌት እንድሕር ደኣ ተገይርና ሶኒ ወይ ሶሉስ ቅድሚ ሊኩዊዲቲ ምውሳዱ ንባይ ምግባር is better ማለት እዩ። ወይ ከዓ እቲ ናትካ ትወስዶ ትሬድ ኣብ ባይ or ኣብ ሎንግ ፖዚሽን ዘተኮረ ተኮይኑ ተመራፂ ማለት። But እንድሕር ደኣ ማርኬት ቅድሚ ናብዚ ናትና ተደልዩ ዘሎ በዚ ቀይሕ ኣስሚረልኩም ዘለኹ ማኒፑሌት ምግባር ወይ ከዓ ናብዚ ናትና ኪ ሌቨል ናብዚ ቅድሚ ምምፅኡ ሊኩዊዲቲ ተወሲዱ ግን፣ ያ፣ ሊኩዊዲቲ ምስ ወሰደ ኣትሊስት እንታይ ክገብር ኣለዎ ድሕሪኡ? ካብዚ ስዊንግ እዚ እንድሕር ደኣ ተስሚርና እቲ ናትና ዲስካውንት ዞን ኣብ ታሕቲ እዩ ዝኸውን ዘሎ። ኣብዚ ከባቢ እዚ እዩ ዝኸውን ዘሎ ማለት እዩ። ሕጂ ኣብዚ ከባቢ እዚ ተኮይኑ ከዓ ማርኬት ዲስካውንት ዞን ጥራይ ኣይመፅእን፣ ስፔሻሊ ከዓ ጎልድ ማለት እዩ። It's like ሊኩዊዲቲ መንዚዕኻ ናይ ምኻድ ባህሪ እዩ ዘለዎ ጎልድ ማለት እዩ። Which is እንታይ ማለት እዩ? ናብ ዲስካውንት ዞን ጥራይ መፅዩ ናብ፣ which is ኣብዚ ናብ ዲስካውንት ዞን ጥራይ መፅዩ ትንክፍ ኣቢልና ንላዕሊ ይወፅእ ማለት ኣይኮነን። እንታይ ክገብር ይኽእል እዩ? ነዞም ኣብዚ ዘለዉ ሊኩዊዲቲ ክማልኦም ይኽእል እዩ። Which is ኣብዚ ሊኩዊዲቲ ኣለና፣ ኣብዚ ኣለና፣ ዘይተወሰዱ ላይክ ንኣፕ ትረንድ ገጾም ኮንሶሊዴት ዝተገብሩ፣ which is here ከምዚ ጌርና ክንሪኦም ንኽእል ኢና ማለት እዩ። ነዞም ኣብዚ ዘለዉ ሊኩዊዲቲ ክወስዶም ይኽእል እዩ ማለት እዩ። እዚ እንድሕር ደኣ ንዓኣቶም ክወስዶም እንተኾይኑ ከዓ ፌር ቫልዩ ጋፕ ኣለና ኣብዚ። ኦኬ፣ ሉክ፣ ስለዚ ኣትሊስት ናብዚ ከባቢ ዝተመፅኡ ባይ ክንገብር ንኽእል ኢና። It's like ገንዘብ ክሰርሕ ተኾንካ ባይዘወይ ሓደ ክልተ ኢኻ ትወስድ፣ ሓደ ክልተ ከዓ። ኣነ ገንዘብ ክሰርሕ ተኾይነ ኣብ ጎልድ ኣብዚኣ ተዝመፃለይ ክኣቱ ደስ ብለኒ ማለት እዩ። ኦር ጀስት እንድሕር ደኣ ብዙሕ ትሬድ ትገብር ተኾንካ፣ ብኣቨሬጅ እንድሕር ደኣ ፕሮፊት ክሰርሕ ትደሊ ተኾንካ ከዓ ያ እዚ፣ ብሓፈሻ ግን ቡሊሽ ዝኾነ ዊክሊ ኣውትሉክ እዩ ዘለና ማለት እዩ። ኦኬ፣ ካልእ፣ ያ ሕቶታት እዩ ዝቕበል ዘለኹ። ኦኬ፣ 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 which indicator? Thank you guys፣ ኩላኻትኩም ኣብዚ፣ እንታይ ይበሃል፣ ሞቲቬት ትገብሩኒ ዘለኹም። Thank you, thank you so much። ብጣዕሚ እየ ዘመስግን ማለት እዩ። ኦኬ። ኦኬ፣ VIP ኣለውኻ ድዮም? ክኸውን ከይኽእል ዶ? ያ፣ ዋይ ናት? ያ፣ ይከኣል እዩ። ስፔሻሊ ኣብ ትምህርቲ፣ ኣብ ዓመት 15 ተምሃሮ ይቕበል እየ። ካብ ቤዚክ ጀሚሮም ክሳብ ኣብቲ ኣድቫንስ ዝበሃል ናይ ትሬዲንግ ሌቨል፣ ብሾርት ተርም፣ ብሎንግ ተርም፣ which is ብኢንቨስትመንት መልክዑ፣ ከም ወፍሪ መልክዑ፣ ኣብ ዝተፈላለየ ናይ ማርኬት ኣሰትስ፣ ኣብ ስቶክ ማርኬት፣ ክሪፕቶከረንሲ፣ ካልኦት ኣሰትስ ከመይ ገይሮም ከፍርዩ ይኽእሉ፣ ብሎንግ ተርም፣ ብሾርት ተርም ከም ትሬደርስ ከመይ ገይሮም ትሬድ ክገብሩ ይኽእሉ ዝብል 15 ሰባት ዝወሃብ ክላስ ኣለኒ ማለት እዩ። ናይ 2026 ኦረዲ ኣልሞስት መሊእና ኢና። I don't know፣ ጃስት ተፂሒፍኩምለይ ቦታ ክሪኤልኩም ይኽእል እየ። ዝተፈላለየ ዕድላት የዳሉ ስለ ዘለዎ ማለት እዩ። ሶ ያ፣ ይከኣል እዩ ማለት እዩ። ዝኾነ ሰብ ጆይን ክገብር ይኽእል እዩ። ዝኾነ ባክግራውንድ ኣይሓተካን እዩ። And ያ፣ ካልእ ዕድላት ኣብ ቀፃሊ ክንዘራረብ ኢና ማለት እዩ። ጀስት ብቴሌግራም ክትፅሑፉለይ ትኽእሉ ኢኹም። ኣብ ትምህርቲ፣ ኣብ ናተይ ክላስ እንድሕር ዳ ኢንተረስትድ ተኾንኩም ማለት እዩ። ያ፣ ኣብዚ ዩቲዩብ እውን ፎር ሹር ብዙሕ ትምህርትታት ከቕርበልኩም እየ ማለት እዩ። 2026 ስፔሻል ማለት እዩ። ኦኬ፣ thank you ሚሊ። Thank you ፎርቱና። Thank you። Okay, what about here? ናኦድ የማነ። I expect DXY bearish momentum until monthly fair value gap. Okay. DXY, where is this? Where are you? Where is this? Bearish, bearish, bearish. Okay. That's beautiful. Yeah, expect this one. Perfect. ናኦድ፣ ጽቡቕ ትዕዝብቲ እዩ። ያ፣ ጽቡቕ ትዕዝብቲ። ክሳብ፣ ኦረዲ ቢኮዝ እዛ ወርሒ እዚኣ ትውዳእ ስለ ዘላ፣ there is a probability ጽቡቕ ትዕዝብቲ ማለት እዩ። ስፔሻሊ ብመንዝሊ ታይም ፍሬም ኮንካ ክትሪኦ ከለካ ጽቡቕ ስእሊ እዩ ማለት እዩ። ጽቡቕ ትዕዝብቲ ማለት እዩ። Thank you. Thank you for sharing. Okay. ኦኬ፣ ቅድሚ ትሬድ ምግባርካ ትገብሮ ምድላዋት እንታይ እዩ? ኦ ያ፣ መዓት መዓት ምድላዋት እዩ ዘለኒ። ኣክቹዋሊ ምስ ግዜ ሓደ ብሓደ ክገልጸልኩም እዩ ማለት እዩ። Where do you live? ኦኬ፣ ቴሌፎን ናተይ እንድሕር ቼክ ተጌርኩሞ ኣብ ናይ ሆላንድ ቴሌፎን እዩ ዘለኒ፣ which is ኣብ ኤውሮጳ ኣብ ኔዘርላንድ ትበሃል ሃገር እየ ዝነብር ዘለኹ ማለት እዩ። ያ ጊቭ ኣወይ ንሰለስተ ሰብ ግበሮ፣ ካብ ንሓደ 60 ዶላር ትህብ። ኦኬ፣ I don't know፣ ክንሓስበሉ ኢና ሞር። እንድሕር ደኣ ተሰማሚዕኹም ፖል ክንገብር ንኽእል ኢና፣ which is ምርጫ ክንገብር ንኽእል ኢና ኣብ ቴሌግራም ግሩፕ ናትና ስለ ዘሎ ማለት እዩ። እቲ ፐብሊክ ግሩፕ እንድሕር ደኣ 20 ዶላር ንሰለስተ ሰባት ተኢልኩም ክገብሮ ይኽእል እየ፣ ባት ሞር 50 50 ዶላር ንክልተ ሰባት ሰለስተ ሰባት ክትሕገዙ ትኽእሉ ፕሮግራማት እውን ከነዳሉ ንኽእል ኢና ማለት እዩ። ሶ ካባኻትኩም ጀስት ነዚ ቻነል ዕብይዎ ማለት እዩ። ፅቡቕ፣ ሶፋር ፅቡቕ እዩ ዝኸይድ ዘሎ ማለት እዩ። ያ ሙሉእ ኣታዊ ናይዚ ቻነል ኣብዚ፣ እቲ ዋላ ሳብስክሪፕሽን ዋላ ሜምበርሽፕ ናይዚ ቻነል ተሪእኹሞ ነቶም ሓደስቲ ትሬደራት እዩ ሪኢንቨስት ዝግበር፣ ንምትብባዕ እዩ ማለት እዩ። Okay, thank you. Okay, Jonas, tell us three indicators to use, please. Yeah, sorry, ድኾነ ኢንዲኬተር ኣይጥቀምኒ። ጀስት ቻርት ጥራይ፣ ናይ ማርኬት ቻርት ጥራይ ዝጥቀም፣ ቢካዝ ናይ ኢነር ሰርክል ትሬደር ወይ ከዓ ናይ ICT ዝበሃል ኮንሰፕት ፅንሰ ሓሳባት እንድሕር ደኣ ኣፅኒዕኻ ዝኾነ ኢንዲኬተር ኣየድልየካን። ጀስት እቲ ካንድል ብምርኣይ ጥራይ ነቲ ማርኬት ፊል ክትገብሮ ትኽእል ኢኻ፣ ኣንደርስታንድ ክትገብሮ ትኽእል ኢኻ፣ ክትርድኦ ትኽእል ኢኻ ማለት እዩ። Okay, so let's go guys, now ናብ ናትኩም ዊል ፒን ክንከይድ ኢና ማለት እዩ። So okay, ፅቡቅ ዕድል። Here is your beautiful wheel pin. Toto Trades giveaway. So giveaway ናትና ኣብ ዝሓለፈ ገሊፀልኩም ነይረ ከም ትዝክርዎ ማለት እዩ። ኣብ ቪድዮ መልክዕ ሰሪሐልኩም ስለ ዘለኹ ከመይ እዩ ዝሰርሕ giveaway እንድሕር ደኣ ተኢልኩም ምግላፅ ኣየድልየና ግዜ ንምቁጣብ ማለት እዩ። ኣብዚ ቻነል ተኣቲኹም ኣብ ናይ መጀመርያ ቪድዮ ላትኩም ተሪኹማ giveaway ከመይ ገይሩ ከም ዝሰርሕ ሪከርድ ገይረ ሼር ገይረልኩም ነይረ ማለት። So ፅቡቅ ዕድል ጋይስ። ዝኾነ ያ it's just ሓንቲ ምርጫ እያ ክትበና ማለት እዩ። ክሊክ ክገብራ እየ፣ ምርጫ ክትበና እያ። One, two, three። ፅቡቅ ዕድል። ኢደይ I'm doing nothing, guys. Very important trading tips. Wow. You guys are very lucky. You guys are very lucky. You guys are very lucky because, yeah, ኣብ ዝሓለፈ giveaway በፂሕና ነይሩ። ሎሚ ከዓ very important trading tip። ሰዓተይ ላይፍ ይኣኽለካ እያ ትብል ዘላ መስለኒ። Think so. Okay. Okay. Okay, so yeah, ናይ ትሬዲንግ very important tip. Okay, close. Let's go to TradingView here. Here. Yeah. Okay. Yeah, sorry. ሎሚ no giveaway, but ሎሚ ዝበኩም ቲፕ ግን ኣዝዩ ገዳሲ እዩ። It's very important. Why እንድሕር ደኣ ተልኩምኒ ኣብ ትሬዲንግ it's like ክንደይ እዩ giveaway ናትና? 50 ዶላር፣ 60 ዶላር ወርዝ ኣይገብርን እዩ ማለት እዩ። But let me give you a special tip. ኣብ ትሬዲንግ like ናይ መጀመርያ ዕላማ ናትና እንታይ እዩ? Our purpose or just let's give it a simple name. What is the target? Target is money, guys. ኣብዚ ዘለናሉ ያ፣ ኢንተርቴይን ዝገብረካ ፊልም ክትርኢ ትኽእል ኢኻ፣ ኔትፍሊክስ ክትርኢ ትኽእል ኢኻ። ያ፣ ቲክቶክ እውን ኣሎ፣ ግዜ ከጥፍኣልካ ዝኽእል ናይ ቲክቶክ ላይፍ እውን ክትከታተል ትኽእል ኢኻ። ብዙሕ ክትገብር ትኽእል ኢኻ። ኣብ ትሬዲንግ እቲ እንኮ ሓደ ስትረስፉል ዝኾነ፣ ሓደ ጨናቒ ዝኾነ ትምህርቲ ንመርፀሉ፣ ምስ ሓደ ጨናቒ ዝኾነ ትምህርትታት ኣዲክትድ ንኾነሉ፣ which is ወልፊ ዝሕዘና ምኽንያት እንታይ ተልኩም? Is money. Why? Because money፣ ገንዘብ ኣዝዩ ኣገዳሲ እዩ። ኣይክዛረበኩም እዮም ብዛዕባ ገንዘብ፣ ኦኬ? ያ፣ ኣክቹዋሊ ገንዘብ ህይወትካ ክሳብ ምትራፍ ክበፅሕ ይኽእል እዩ ማለት። ሶ ኣብ ጀስት ስፔሻሊ ብፍላይ ኣብ ናትና ሕብረተሰብ ገንዘብ ኣዝዩ ኣገዳሲ እዩ። And then, look፣ ኣዝዩ ኣገዳሲ ክሳብ ዝኾነ እዚኣ ኮፒ ክገብራ እየ ዝፍትን ዘለኹ፣ ባት ትሰርሓለ የላ። ገንዘብ እዩ ታርጌት ናትና። ስለዚ ገንዘብ ክንሰርሕ ተኮይንና እንታይ ኢና ክንገብር ዘለና? ኦኬ፣ ሕጂ መጀመርያ እቲ ፍልጠት ክህልወካ ክእል ኣለዎ ብዛዕባ ትሬዲንግ። ኦኬ፣ ጀስት ፍልጠት ክህልወካ ክእል ኣለዎ። ሕጂ ብዙሓት ሰባት ዝጋገዩ ኣበይ እዮም? ፍልጠት ሃሊካ እንድሕር ደኣ ሞኒታይዝ ተዘይገርካዮ፣ ናብ ገንዘብ ከተውርዶ ዘይክኢልካ፣ እዚ ትርጉም የብሉ። That's why እዩ ሕጂ እንድሕር ደኣ ተሪኽሞም ዩኒቨርሲቲ፣ ላይክ፣ ጽቡቕ ዝኾነ ኣስማት ናይ ትምህርቲ ማዕርጋት ሰባት ኣለዉ። ዶክተር፣ ፕሮፌሰር፣ a lot of things፣ PhD፣ ባችለር፣ ብዙሕ ኮምፕሊኬትድ ዝኾኑ ዋላ እቲ ቋንቋ ክርዳእካ ዘይክእል ማዕርጋት ዘለዎም ሰባት ኣለዉ። ብጣዕሚ ክብሪ ኣለኒ ብኣቶም። ባት እንድሕር ነቲ ናቶም ሓሳብ፣ ነቲ ትምህርቲ ናቶም ናብ ገንዘብ ከምፅዎ ተዘይክኢሎም፣ ትርጉም ዘለዎ ኣይኮነን። At the end of the day ኩሉ ሰብ ዝመሃር፣ ኩሉ ንገብሮ ፃዕሪ ገንዘብን ኣብ ጣውላ፣ ኣብቲ ናይ እቶም ትፈትዎም ሰባት ጣውላ ምግቢ ንምቕራብ እዩ። ኦኬ፣ ካልእ ፍልይ ዝበለ ነገር ኣይኮነን። ሕጂ ኣብ ትሬዲንግ እንድሕር ዳ ገንዘብ ክትሰርሕ ተኾንካ፣ ናይ ብሓቂ ዝሰርሓልኩም ነገር መጀመርያ ፍልጠት ሃልይኩም፣ ድሕሪኡ፣ ሉክ፣ ድሕሪኡ ክንደይ ዝኣክል እዩ ፍልጠት? ኖርማል ፍልጠት ኣይኮንኩን ዝብል ኣለኹ። ኦኬ፣ ላይክ ኖርማል ተሰሪሕካ ኖርማል እዩ። ባይ ዘ ወይ እንድሕር ደኣ፣ ላይክ ኖርማል ሰብ ክትኸውን ተኾንካ ወላ ሓደ ምግባር የድልየካን። ጀስት ኖርማል ምዃን ጥራይ የድልየካ። Just be normal። ወላ ሓደ ዘይምግባር የድልየካ። ኣብ ኖርማል ክትኸውን ተኾንካ ኣትሊስት ካብቲ ዘለካዮ ሕብረተሰብ ውፅእ ክትብል ተኾንካ ግን ውፅእ ዝበለ መስዋእትታት ኢኻ ትኸፍል ዘለካ። ሶ ናውሌጅ ሃልዩኩም ድሕሪኡ ብዘይ ዝኾነ ገንዘብ ማለት እዩ፣ እታ ናትኩም ኢንትሪ ኣብ ትሬዲንግ ኣተኪርና ጥራይ ክንዛረብ ንሕጂ ማለት እዩ። እታ መእተዊ ናትኩም፣ I don't know፣ ክንደይ ሰዓት ኣይብለኩም እየ፣ ባት ኣብ ውሽጥኹም ይነግረኩም እዩ ክንደይ ሰዓት ከም ዘድልየኩም፣ ክንደይ ሰዓት ኢኹም ናትኩም ኤንትሪ፣ ክንደይ ሰዓት ኢኹም ባክቴስት ጌርኩም ትረኽብዋ ትኽእሉ፣ ኣብ ውሽጥኹም ይነግረኩም እዩ። It's like ኣብ ውሽጥና ዘሎ ድሌት ኣይሕሱን እዩ። እንድሕር ደኣ ፊል ትገብሮ ኢኻ። ላይክ ክንደይ ሰዓት ኣነ ባክቴስት ጌረ ናተይ ኢንትሪ ከም ዝረኸብክዎ ክነግረኩም ኣይክእልን እየ። It's like ክንድዚ ኢለኩም ዋላ ዝኾነ ሰብ፣ ኖርማል ሰብ ክኣምኖ ይክእል እዩ ማለት። ዋይ ንዓኻትኩም ተመሳሳሊ ግዜ ይወስደልኩም ማለት ኣይኮነን፣ ግን ኦኬ፣ ባክቴስት ግበሩ ናትኩም ኢንትሪ ክሳብ ትረኽብዎ። Here. What about then? ድሕሪኡ ሓንቲ ፔር እያ ተድልየኩም። ሓንቲ ፔር፣ ኦኬ? ሓንቲ ፔር። Just one pair። ሕጂ ንኣብነት ኣነ ኣብዚ ዊክሊ ኣውትሉክ ንዓኻትኩም ክሕግዘኩም ኢለ ዝሰርሓልኩም ዘለኹ። ሓንቲ US 100 ወይ ከዓ ዩሮ ጥራይ እየ ትሬድ ዝገብር። ባክ ዴር ዩሮ USD ጥራይ ትሬድ ምስ ገበርኩ እየ ፕሮፊቴብል ኮይነ ኣነ ማለት እዩ። ዩሮ USD ጥራይ። ጀስት ዩሮ USD ጥራይ ትሬድ ገብር እየ። ዩሮ USD ባክ ቴስት ገይረ ዩሮ USD። It's like, I don't know፣ ናተይ ድፈትዎ ፓርት ናተይ ናይ ህይወተይ ከም ዩሮ USD ፈልጦ የብልኒ ክሳብ ምባል ማለት እዩ። So just one pair ክትመርፅ ትኽእል ኣለካ። ሓንቲ ፅምዲ ምምራፅ ማለት እዩ። ዩሮ USD ዲኻ ትሬድ ክትገብር፣ ቢትኮይን ዲኻ ትሬድ ክትገብር፣ ጎልድ ዲኻ ትሬድ ክትገብር፣ and then ነብስኻ ይኣኽለካ። ኦኬ፣ ሕጂ ፕሮፊቴብል ክትኸውን ትኽእል ኢኻ ክሳብ ትብለካ ባክቴስት ጌርካ ኢንትሪ ናትካ ክትረክብ ኣለካ። ሓንቲ ፅምዲ እያ ትድልየካ። ሓንቲ ኢንትሪ እያ ትድልየካ። ኦኬ፣ ሓንቲ ምእተዊ ናትካ ጥራይ ማለት እዩ። ናተይ ስለ ዝረኣኻ ኣይትእቶ፣ ሲግናል ስለ ዝረኣኻ ትኣቱ የብልካን። So one entry model ባዕልኻ ዝረኸብካዮ። ኦኬ፣ ICT ዝበለካ ኣይኮነን፣ ኣነ ሜንቶር ናትካ ስለ ዝበሉካ ኣይኮነን። Just feel it guys, okay, feel it። ናትካ ኢንትሪ ፊል ክሳብ ትገብራ ነታ ማርኬት። ልክ ኣነ ሕጂ ኢንትሪ ናትካ እንታይ እዩ፣ ስትራተጂ ናትካ እንታይ እዩ ተኢሎምኒ ሰባት፣ I don't have any answers። ዝኾነ መልሲ የብለይን። Why? Because ናተይ ኢንትሪ ዓይነይ ከምዚኣ ገረ እንድሕር ተሪእያ ነታ ማርኬት ጥራይ ፊል ክገብራ ይኽእል እየ። Why? Because ያ እንታይ ዓይነት ስእሊ ወይ ከዓ እንታይ ዓይነት ቮሊዩም ምንቅስቃስ ናይቲ ማርኬት ማለት ንምንታይ እቲ ኢንዱስመንት ናይቲ ማርኬት ከይተረፈ I knew it. So that's it. And then back test ምስ ገበርኩም ድሕሪኡ እንድሕር ደኣ at least, look፣ እንድሕር ደኣ at least 2000 ዶላር ወርሓዊ ኣታዊ ተልዩኩም፣ 2000 ዶላር especially ነዚ ኣብ ኤውሮጳ ኣብ ካልእ ሃገራት ዝነብር ሰብ እንድሕር ሃልዩኩም፣ ድሕሪኡ ኣውቶማቲካሊ ኣብ ትሬዲንግ ኦልሬዲ ባክ ቴስት ጌርኩም ኣለኹም፣ መእተዊኹም ፈሊጥኩም ኣለኹም። ኦኬ፣ ድሕሪኡ 2000 ወርሓዊ እንድሕር ደኣ ኣቲካ፣ ኣታዊ ተሊካ 400፣ 500 ከፊልካ ፕሮፕ ፈርም ቻለንጅስ ክትወስድ ትኽእል ኢኻ። ኦኬ፣ ላይክ FTMO፣ ናይ FTMO ቻለንጅ ክትወስድ ትኽእል ኢኻ፣ ካልእ ካልእ ማለት እዩ። ኦኬ፣ ድሕሪኡ እቲ ማርኬት ክመርሓኩም እዩ። እቲ ክትኸፍልዎ ዘለኩም መስዋእትታት እዚ ጥራይ እዩ። እቲ ንነዊሕ ግዜ ሎንግ ተርም ኢንቨስትመንት ካሊእ፣ ብዛዕባ ትሬዲንግ ኣብ መዓልቲ ትሬድ ጌርካ ገንዘብ ምስራሕ ኢና ንዛረብ ዘለና ማለት እዩ። What about ኣብ ኣፍሪቃ እንድሕር ደኣ ትነብሩ ተሊኹም? ኦኬ፣ እንድሕር ደኣ ኣብ ኣፍሪቃ ትነብሩ ተሊኹም ሲ፣ ሕጂ ኣነ ኣብ ኣፍሪቃ ኣብ ዝነበርኩሉ እዋን it's like, I don't know, 20 ዶላር ወርሓዊ ኣታዊ ዘይነበረኒ ግዜ ነይሩ። Like 20 ዶላር። So እንታይ ኢኻ ክትገብር ዘለካ እንድሕር ኣብ ኣፍሪቃ ተሊኻ? ስለዚ ኣብ ኣፍሪቃ እንድሕር ሃሊኻ ነቲ ናትካ ስኪል፣ ነቲ ኦልሬዲ ኣጽኒዕካዮ ዘለኻ ስኪል፣ ላይክ ኣብ ካልእ ሃገር ኦር ላይክ ኣብ ኤውሮጳ፣ ካናዳ፣ ኣሜሪካ ዝነብሩ ሰባት ላይክ ኔትወርክ ፍጠር። ናተይ ስኪል እዝን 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 ስኪል ኣለኒ፣ ከምዚ ናይ ምግባር ክእለት ኣለኒ፣ ሶ ኣባይ ኢንቨስት ትገብሩ፣ ኣለቅሑኒ ኮንኳን ትብሎም፣ መልሰልኩም እየ ገለ ኮንኳን ትብሎም። ጀስት ተኸሲርካ it's fine ኢሎም ክሳብ ክቡኻ ዝኽእሉ ናትካ ስኪል ፕሩቭ ግበረሎም፣ which is ከተርእዮም ክትኽእል ኣለካ ማለት። ኣዘርዋይስ ላይክ ኦኬ 20 ዶላር ስደደልና ኢልኩምኒ፣ ኦኬ ብ20 ዶላር ክወስደልኩም ዝኽእል መንገዲ ላይክ ክነውሓኩም እዩ። እንታይ ቤተር እንታይ ድሕር ተልኩምኒ ኔትወርክ ኣገዳሲ ተኮይኑ ልዕሊ 1000 ዝኾኑ ሰባት ዋላ ብኦንላይን ክትረክብ ትኽእል። ሓውኻ ወዲ ሓወቦኻ ገለ ኣይኮነን ክኸውን ዘለዎ። ኦኬ፣ ሓውኻ ጥራይ እንድሕር ዝሕግዘካ ዝኸውን ነይሩ ማለት እዩ። ጀስት ንኣብነት ብዙሕ ሰብ ዝፈልጦ ታሪክ ክነግረኩም ይኽእል እዩ። ናይ በዓል ቃኤል ኣቤል ዝበሃል እንድሕር ደኣ ታሪክ ኣሊኩም፣ it's like ቃኤል እዩ ንኣቤል ቀቲልዎ። ኦኬ፣ ሓውኻ ጥራይ ኣይኮነን ክሕግዘካ ዘለዎ። It's not about that. ጀስት ምስ ናትካ ዕላማ ክኸይድ ዝኽእል ሰብ ንዓኻ ሓውኻ እዩ፣ ወዲ ሓወቦኻ እዩ፣ ቤተሰብካ እዩ። ኦኬ፣ ባት ንስኻ ከተረድኦ ክትኽእል ኣለካ። ናትካ ስኪል ስኻ ከዓ መጀመርያ ክትገብር ኣለካ፣ እቲ ዘድሊ መስዋእትታት ክትኸፍል ክትኽእል ኣለካ። ኣነ ከምኡ እየ ገይረ ማለት እዩ። ስለዚ ጀስት ናብዚ ኤውሮጳ ክመፅእ እየ ዝብል ሓሳባት እውን ኣይነበረኒ። ሶ ከምኡ ግበሩ ኢኹም ጋይስ። And this is the best tip that I can give you for today. And I hope you guys gonna use it very wisely. Okay. So thank you for watching today. I am so happy to be here with you, and I hope I'm gonna see you next Saturday. But ኣገዳሲ ተኮይኑ ደጋጊምኩም ነዛ ዝሃብኩኹም ምኽሪ ስምዕዋ። It's like this will make you like, I don't know, ኣብዚ ሕጂ እዋን ጀስት ክትፅሕፍዎ ትኽእሉ እዮም። ክንድዚ ገንዘብ እንድሕር ደኣ ተሰሪሐ ኣብ ህይወተይ ይኣኽለኒ ትብልዎ ገንዘብ ክትፅሕፉ ትኽእሉ እዮም። 10,000 ተሰሪሐ፣ 20,000 ዶላር ተሰሪሐ፣ 40,000 ዶላር ተሰሪሐ ኣኽለኒ እዩ ትብሉ ትኽእሉ እዮም። And ድንገት እንድሕር ደኣ ብዝግባእ እንድሕር ደኣ ነዛ ዝሃብኩኹም ቲፕ ሞኒታይዝ ተገይርኩማ፣ ጀስት ወርሓዊ ኣታዊ ናትኩም ክኸውን እቲ ኣብ ህይወተይ ክንድዚ ገንዘብ ሰሪሕ ኣኽለኒ ትብልዎ ማለት። So use it wisely, guys. Thank you for watching. ኣብ ቀጻሊ ይራኸበና። እዚ ቻነል it's your channel, guys. So subscribe, yeah, subscribe ግበሩ ይብለኩም። ኦልሬዲ ጌርኩም ኢኹም። ኦኬ፣ ጀስት ጌርኩም ኢኹም። ላይክ ጌርኩም ነዚ ቪድዮ ናብ ካልኦት ሰባት ምእታን ክባጻሕ ግን ላይክ ግበሩ ኢኹም። Thank you. ሰሰናዩ። See you next week, guys. Yes.